ኩዕሶ እግሪ ኣብ ዓለመቲ ብዙሕ ሰብ ዝዘናግዐሉ ዓውዲ እዩ። ኣብ ኩዕሶ እግሪ ድማ ብዙሓት ተጓንፎታት ኣለዉ እዮም። ገሊኦም ዘስሕቁ ሓጎስ ዝፈጥሩ፣ ገሊኦም ድማ ልቢ ዝሰብሩ። ሰላም ጠና ሃበለይ ዝኸበርኩም ተኸታተልቲ ሰተታ ኢንተርቴይንመንት ንሎም መዓንቲ ኣብ ታሪክ ኩዕሶ እግሪ ዓለምና ኣዝዩ ምሕዘነ ዝነበረ ፍጻመ ከነካፍለኩም ኢና። ኣብ 1994 ኣቆፃፅራ ፈረንጂ ዘጋጠመ ፍጻመ እዩ። ብዝፈፀሞ ስፖርታዊ ጌጋ ምክንያት ሂወቱ ዝሰኣነ ተምሳሌት ስነ ስርዓተኛ ተፃወቲ ኩዕሶ እግሪ ዝኾነ መንእሰይ ሂወት ታሪኹ ከነካፍለኩም ኢና። አንድሬስ ኢስኮባር ዘ ጀንትልመን ኦፍ ፊልድ ተባሂሉ ይፍለጥ። ብስነ ስርዓቱ ዝተመስገነ ኩሉ ዝፈትዎ ኮሎምቢያዊ ተፃዋቲ ኩዕሶ እግሪ ነይሩ። ኣብቲ ግዜቲ ኮሎምቢያ ኣብ ትሕቲ ቁፅፅር ገበነኛታት መዛወርቲ ሓሽሽ ማለት እውን ካርቴልስ ወዲኣ ነይራ። ኣብቲ ግዜቲ ፓውሎ ኢስኮባር ዝተባሃለ ኣብ ምድሪ ኮሎምቢያ ፍሉጥ መዘዋወሪ ሓሽሽ ዝተቐተለሉ ግዜ ብምንባሩ እቲ ሃገር ብገበንን ናዕብን ተናወፀት። ብተወሳኺ ድማ እቶም ነጋዶ መዘዋወርቲ ሓሽሽ ኣብ ሃገራዊት ጋንታ ኩዕሶ እግሪ ኮሎምቢያ ብብዙሕ ገንዘብ ይቃመሩ ስለ ዝነበሩ እቲ ኩነታት ኣዝዩ ዘኸፍአ ገይርዎ ነይሩ። ብ1994 ኣቆፃፅራ ፈረንጂ ኣብ ጽዋዕ ዓለም ኩዕሶ እግሪ ተሳታፊት ዝነበረት ብሄራዊት ጋንታ ኩዕሶ እግሪ ኮሎምቢያ ኣብቲ ግዜ ካብ ዝነበራ ሓያላን ጋንታታት ሓንቲ ነይራ። ንኣርጀንቲና 5-0 ብምስዓር ንዓለም ጽዋዕ ሓለፈት። ጋንታ ኩዕሶ እግሪ ኮሎምቢያ ናብ ኣሜሪካ ክትጓዓዝ ከላ ሓንቲ ካብተን ዋንጫ ክወስዳ ይኽእላ እየን ተባሂለን ዝተገመተ ሃገራት ሓንቲ ነይራ። ፍሉጥ ተፃዋቲ ኩዕሶ እግሪ ዓለምና ፔለ ከይተረፈ ኮሎምቢያ ጽዋዕ ዓለም ክትወስድ ትኽእል እያ ኢሉ ተንቢዩ ነበረ። ይኹን እምበር ኣብቲ ግዜ ካብ ዓይኒ ህዝቢ ተሰዊሩ ዝነበረ ሓደገኛ ነገር ነይሩ። እሱ ድማ ናይ ማፍያ ገንዘብ እዩ። ብሄራዊት ጋንታ ኩዕሶ እግሪ ኮሎምቢያ ብገንዘብ ቶም ነጋዶ መዛወርቲ ሓሽሽ ትድገፍ ስለ ዝነበረት ናይ ቁማር ማሕበራትን ናይ ጉጅለ መዛወርቲ ሓሽሽ ዝፈጥርዎ ዝነበሩ ጸቕጢ ኣዝዩ ከቢድ ነበረ። ተፃወቲ ጋንታ ብሄራዊ ኩዕሶ እግሪ ኮሎምቢያ ድማ ንዋንጫ ጥራሕ ዘይኮነስ ንህይወቶምን ንረብሓቶም ሓደገኛታት ሰባትን እዮም ዝፃወቱ ነይሮም። አንድሬስ ኢስኮባር ግን ከምቶም ካልኦት ተፃወቲ ነበረን። ንሱ ህዱእ፣ ስልጡን፣ ስነ ስርዓት ዘለዎ ተፃዋታይ እዩ ነይሩ። ኣብቲ ብናይ ካርቴልስ ማለት እውን ብጉጅለ መዛወርቲ ሓሽሽ ተባላሽዩ ዝነበረ ሊግ ኮሎምቢያ አንድሬስ ኢስኮባር ግን ናይ ቅንዕና ምልክት ነበረ። ኮሎምቢያ ቀዳማይ ፀዋታኣ ብሮማንያ ተሰዓረት። በዚ ዝሓረቁን በታ ብሄራዊ ጋንታ ቁማር ዘትሕዙን ገበነኛታት መዛወርቲ ሓሽሽ ነቶም ተፃወቲ ኩዕሶ እግሪ ኣብ ዘዕረፉሉ ሆቴል ብኣካል ብምኻድ ናይ ሞትን ካልኦት መፈራርሕቲ መልእኽታትን የብፅሕሎም ነይሮም። ሰነ 22 1994 ኣቆፃፅራ ፈረንጂ ኮሎምቢያ ምስ ኣሜሪካ ትገብሮ ፀዋታ ግድን ክትስዕር ነበራ። ኣብ መበል 35 ደቓይቕ ተፃዋታይ ጋንታ ኩዕሶ እግሪ ኣሜሪካ ጆን ሃርከስ ናብ ኣንፈት ተኸላኸልቲ ኮሎምቢያ ዝቐልዓ ኩዕሶ አንድሬስ ኢስኮባር ነታ ኩዕሶ ክምልስ ማለት እውን ክከላኸል ክብል ብጌጋ ናብ ገዛእ ርእሱ መርበብ ኣውፀራ። ድሕሪ ዝፍጸመ አንድሬስ ንዝተወሰነ ደቂቓ ኣብቲ ሜዳ ተደፍአ። ኮሎምቢያ ብኣሜሪካ 2-1 ስዕረት ገጠማ። ካብቲ ውድድር ድማ ተሰናበተት። እዚ ፍጻመ ልቢ ብዙሓት ኮሎምቢያውያን ብሓዘን እንትሰብር ልብቶም መዛወርቲ ሓሽሽ ድማ ኣቆጥዖ። ሕርቃን ናይዞም መዛወርቲ ሓሽሽ እንታይ ከስዕብ ከም ዝኽእል ዘስግኦም ተፃወቲ ብሄራዊ ጋንታ ኩዕሶ እግሪ ኮሎምቢያ ናብ ሃገሮም ከይምለሱ ብምፍራሕ ንግዚኡ ኣብ ኣሜሪካ ክጸንሑ ከለዉ አንድሬስ ኢስኮባር ግን ህይወት ኣብ ዘየብቅዕኒ ብምባል ብድፍረት ናብ ዓዱ ተመለሰ። ሓምለ 2 1994 ኣቆፃፅራ ፈረንጂ አንድሬስ ብዝሰርሖ ስህተት ካብ ሰብ ክሕባእ ከም ዘይብሉ ይኣምን ስለ ዝነበረ ድሕርቲ ናብ ገዛ ርእሱ መርበብ ዝእተዋሽቶ ንዝበፅሕዎ ነቐፌታታት ተቐቢሉ ድሕሪ 10 መዓልቲ ናብ ሓደ መዘናግዒ ቦታ ማለት እውን ናይት ክለብ ኸደ። ኣብ መደብ ደው መበሊ መኻይን ማለት እውን ፓርኪንግ ምስ በፅሐ ድማ 4 ነጋዶ መዛወርቲ ሓሽሽ ከበብዎ። ብዛዕባ እቲ ዝእተወ ጎል ብምልዓል ድማ ክፀርፍዎ ጀመሩ። እሱ ድማ እቲ ክስተት ስፖርታዊ ጌጋ እዩ ነይሩ ኢሉ ክገልፀሎም ፈተነ። ሓሳቡ ብምንጻግ ድማ 6 ግዜ ተኮስሉ።
እቲ ቀታሊ ንሕድሕድ ጠያይቲ ጎል እናበለ እናጨደረ ከም ዝተኮሰሉ እዩ ዝንገር። ኣብዚ ግዜ እዚ ኣንድሪስ ወዲ 27 ዓመት ጥራሕ እዩ ነይሩ። ብዙሓት ጸሓፍቲ ታሪኽ ከም ዝኣምንሉ ቅትለት ኣንድሪስ ብሰንኪ ተዘጋጠመ ጌጋ ዘይኮነስ ብሰንኪ ዝጠፍአ ገንዘብ ቁማር ከም ዝኾነን ዓበይቲ ሰባብቲ እቲ ሃገር ኣብ ልዕሊ እታ ጋንታ ብሚልዮናት ዶላራት ተወራሪዶም ስለ ዝነበሩ ንስዕረቶም መናፈሲ ኣብ ኣንድሪስ ከም ዘወራርድዎ እዮም ዝገልጹ። ብጌጋ ናብ ናቱ መርበብ ጎል ብምእታው ብገበነኛታት መዛወርቲ ሓሽሽ ህይወቱ ዝተቐጠፈ ስነ ስርዓተኛ ተፃዋቲ ብሄራዊ ጋንታ ኩዕሶ እግሪ ኮሎምቢያ ብሽዱሽተ ጠያይቲ ብዓመፅቲ ተቐተለ። ሞቱ ኣብ መላእ ኮሎምቢያውያንን ኣብ መፍቀርቲ ስፖርት ኩዕሶ እግሪ ዓለምን ዓብይ ስብራት ፈጠረ። ኣብ ስነ ስርዓት ቀብሩ ድማ ልዕሊ 120,000 ሰብ ተረኺቡ ንሓዋር ፋነዎ። ብዙሓት በዚ ፍጻመ ሓዘኑ። እዚ ስነ ስርዓት ቀብሪ ንሓደ ተፃዋታይ ጥራሕ ዘይኮነስ ንተስፋ ሃገር ዝተገበረ ሓዘን እዩ ነይሩ። ቀታሊ ኣንድሪስ ኢስኮባር እሙር ቶሙዞኞ ዝተባሃለ እንትኸውን ገናሒ መኪና ናይቶም መዛወርቲ ሓሽሽ እዩ። ብዝፈጸሞ ገበን ድማ ን43 ዓመት ማእሰርቲ ተፈሪድዎ እኳ እንተነበረ ድሕሪ 11 ዓመት ማእሰርቲ ኣብ 2005 ኣቆጻጽራ ፈረንጂ ተፈትሐ። ምክንያት መፍትሒኡ ድማ ኣብ ቤት ህንጸት ጽቡቕ ባህሪ ብምርኣዩ ከም ዝኾነ እዩ ተገሊጹ። እዚ ድማ ንስድራ ቤቱን ደገፍቱን ዓብይ ቁስለት ኮይኑ እዩ። ሞት ኣንድሪስ ኢስኮባር ንኩዕሶ እግሪ ኮሎምቢያ ን10 ዓመታት ዝኣክል ሴርዎ እዩ። ዓለም ድማ ጽልዋ ገበነኛታት ብዕምቆት ክትጥምት ገይርዋ እዩ። ምክንያቱ ኣብቲ ሽዑ ግዜ ብዝፍጸሙ ዝነበሩ ቁማራት ምክንያት ጉቦና ኸፈልካ ጋንታታት ኾነ ኢለን ክሰዓራ ውፅኢት ክቕየር ይግበር ነይሩ እዩ። ኣንድሪስ ኢስኮባር ኣብ ኮሎምቢያ ኾነ ኣብ መላእ ዓለም ብሰንኪታ ብጌጋ ዝተዋሽቶ ዘይኮነስ ብሰንኪ ሕያዋይ ስነ ምግባሩን መንነቱን ይዝከር። ሎሚ ኣብ ሜዳይን ከም ቅዱስ እዩ ዝረአ። ኣብ ማእኸል ህውከት ኮንካ ጭዋ ምዃን ከም ዝከኣል መርኣያ ኮይኑ ኣብ ልቢ ብዙሓት መፍቀርቲ ስፖርት ይርከብ። ምክንያቱ ኣብቲ ንሱ ዝነበረሉ ግዜ ኮሎምቢያ ማእኸል ህውከትን ምጭብርባርን ዝነበረት ሃገር እያ። ዝኸበርኩም ተኸታተልትና ህይወት ታሪክ ኣንድሪስ ኢስኮባር ብጨረፍታ ኣቅሪብና ልኩም። እዚ ዓይነት ተጓንፎ ማለት እውን ብጌጋ ናብ ናይ ዓርስኻ ጎል ምቁፃር ኣብ ኣንድሪስ ብቻ ዘጋጠመ ኣይኮነን። ተመሳሰልቲ ፍጻመታት ክንእንግደኩም እሞ ምድላውና ክንዛዝም። ንቻናልና ሼር፣ ላይክ፣ ሳብስክራይብ ብምግባር ቤተሰብ ኩኑ። ሰናይ ግዜ